سلام كبرانن تغتاتلتي تسفاريمنا كم يوعلكم نلو مزبلنا تحستو حزنا لكم قريبنا لنا نايلو متحستونا جيتاتشو ردا فرتيتو وقعو حجز اي حاتتنان إلو اب تግራይ ብዛዕባ ዝካየድ ዘሎ ኩነታት ኩላትኩም ትዕዘብዎ ከም ዘለኹም ብዙሕ ምፍሕፋሕ ሓሞንጎ ሕወሓትን ጊዜያዊ መንግስቲ ትግራይ ተባሂሉ ድሕሪ ውዕል ናይ ፕሪቶሪያ ዝቆመ መንግስቲ ብጌታቸው ረዳ ዝምራሕ ጊዜያዊ መንግስቲ ምስ ብደብረጽዮን ገብረ ሚካኤል ዝምራሕ ናይ ሕወሓት ናይ ውድብ ሕወሓት ጉጅለ ከቢድ ምፍጣጥ ከቢድ ምውቕቓስ ከቢድ نهزبي أبشجر زئتوه نحد حدكان ناي مون جال مسرح كخيت ثانيهم أبزز حلفة كلتا معلتات استفل عليهم عبالتات ماتيو جيتاتشو ردا نقل العلوت وتهدران حلفتي ناي جوجل حوحات أجدوهم كابسرح أجدوهم نعوز أجد ورقة مستوها بوم دما ناب هزبوتهم استفل عليهم مجلسات كهو جميرهم موداتو دما ناب نهايل سجوم تجتهم كخدوا عبد جمرو الجزء جيتاتشو ردا ناب أديس أبابا هاديمو ناب أديس أبابا مسكل ترسو كم زهدمه ينقرالو لو معلت دما أب معكنات زينا إثيوبيا قريبو كأتهاو زخونة مجلسن على محتتن يكايدالو نستحستو زي أب نغربو لزلنا جزء جيتاتشو ردا على محتت يقبر كم زلو تقطعتيلنا كاو دما صمق حبريتا بزعبا استحاتو حتوتاتن ذهبوا ملسن ناباهم كنغربو إنا كابتي باستفلالي غازيطنياتات زقربو الحتو قلنا مرأي تግራይ ሕጂ ኩናት ንምእንጋድ ዓቕሚ ኣለዋ ድዩ ኩናት ንምትራፍ እንታይ ክትገብሩ ኢኹም ዝብል ሓደ ሕቶ ነይሩ ጌታቸው ረዳ ነዚ ክምልስ ከሎ እንታይ ኢሉ ነይሩ ኩናት ንኸይህሉ ኩናት ንኸይፍጠር እዚ ብኩናት ዝተሃስየ ህዝቢ ዳግማይ ናብ ኩናት ከይምለስ እዩ ናተይ ስራሕ ኢሉ ይመሊሱ መጀመርታትን ሕቶታት ሓደ ብሓደ ከነቕርበልኩም ድሕሪኡ ንዝሃቦ መልሲ ድማ ብገለ ክፋል ቃለ ምሕተት ገና ይኸይድ ስለ ዘሎ ከምኡውን ነዊሕ ዝርዝር ስለ ዘለዎ نقل غفال نايت تحستو كان قربالكم هنا ازي اب تግራይ ዝካየድ ዘሎ منقسقاس علوا መንግስት ዲዩ ዝብል ሓደ ሕቶ ነይሩ بمسرت ውዕል ፕሪቶሪያ ሕወሓት ዕጥቂ ያረኪቡ እንተኾነ ግን ሕወሓት ዝነበሮ ዕጥቅታት ይፍለጥ እኳ እንተኾነ እቲ ዘረከቡ ዕጥቂ ግን አረጊት ዕጥቂ ያረኪቡ እዚስ እንታይ ማለት እዩ ተባሂሉ እንተሓቲቱ ካልእ ننقدي زي حقاو ورقي كمون أكاتو نايتي زي حقاو ورقي انتايو السوز فترو شجرات هاب تقراي دما انتاي مخانو زقلت حدا حتو نيرو تقراي مس إيرترا تشارة خلا بمنقد زوم زي حقاوين عطوقات تبلوم لعلوت حلفتي ناي حوحات تي غازيطنيا زي حتو حتو يو مشراخ زي حقاو عطوق ناي تقراي مس إيرترا كميو إلو حدا حتو قريبو نيرو سلامنتاي كان أبز درجة زبتحنا لكم تحسبو زبل حتو نيرو أتي مس شعبيا ويمس إيرترا زلو زركبهم بخالق غازيطنيا تدقيمو حوحات مس إيرترا الرغبة اللي نسمع لنا أزي انتايو بخالو وغنون كومي قبرنا نحنا مش شعبيا يترخبنا نزبلو اللو أزي كلتيو خمي خات قلتو تبايل تحتيتو أمونغوهم بزتفترة مفل لاي أمونغو جزياو منقست ممعدار تقراين هزباو ويان حرنا تقراين مالتومي لو نت هاقراب حدقات اتو يلوغم انديوخم هذا مالت بتقبروز اللوغم قجت إيرترات عدموا يلوغم انديوخم ايوتي حتو زا سمع حوحات انت دقا كم زعينة من قسقاس زي وسيدو مالت قبل علي جزياو من محدار منقستي ما تقعت بمقبار بوتاتات كقواتر انت دقا جميرو منقستها معهم يدقاف زلوو باجت كان عاهم يخرب لكم تانيهم سلازين السغوم ابتزيد قطاطرو بوتاتات وي اب حوحات قطاطرو بوتاتات
باجت كقارز ديو زبل حتو نيرو نابز زمت أخلو مخنيات انتايو هاديمو إيو زبل اللو كمي غات قلصو تباهيلو تحاتيتو ناي منقص سرحة نياتات عم مقالة عبز حجي ساعات دويلنا زرقاقصنا يو سرحنا عدتو لنا انتقونا قن سرح يلن كل نقر حنفش فشي زلو كبلو قليت أملنا أزي كما يزرق زبل حتو غريب اللو جيتها ردا أب عدو قدومن عد قراتن استفترة خونتات انتايو زبل حتو النيرو أزي دما انتايو أب عدو قدوم كمون أب عد قرات بيت صحفت جزياو محدار تكراي نمتكا أبالاتنا يحوحات نتيب بيت صحفت بمورار حدشت أكلاتو أبالاتهم بمتكا بعلهم كم زقوطات أروغيروم هالو محتم ممنتال كاب أوفيس وريركا كاب أوفيس مبرار يقبر له نزخ مي خات قلت صوت باهلو تحتيتو حقاونت نايزقو ما حدش بيت مغرخ انتايو قدم كاله بيت مغر نيرو حج دما حدا بيت مغر غيركم حقاونتو كما يزبل حتو قريبلو نزز هابو ملس دما كنريينا أقدمنا جن نزز قبرو على متى زملكت كاب فانا تلفزيون ثم نايت حبريتا أغريبا مولو كلل تقرأي ناب زيد اللي حنفشفش كمون كوينات نخيت أتو كله ززغلو كبركت كم زقبا أتجيتها شو ردا قليتشو يزبلتنا يا محرنيا تحف كلل تقرأي ناب زيد اللي حنفشفشن طورنتن نمأتهاو زفتن زلوجو جلة أبتحقي أبتقلل حقاو تقبل نت زي بلو نايحو واحد جوجلة كابز قبرو زلو من قسقاس قطب كم زقبا أتو كيتا تشوردا أتحساسيو أتو كيتا تشوردا أبتقلل التي بزعبا زلو هلو كنتات نقازت انياتات أبزهابو مبرهي أبزق زي نغلل تقرأي نابزي دلو كينات نمأتاو زفتنو أبتغلل زي حقاو تقبلنت زي بلوم وي حقاو تقبلنت زي سانو ناي حوحات كفال وي جوجله ملو حوحات زي كونه كفال ناي حوحات كم زلو قليتو يزبلتي بمحرنيا زقرب من الباش يترجمو سلزلخو أو منغو ناي حساب كستاي دوم بالك هلو خالي بمرجع بورد وي ببورد مرجع إثيوبيا أفلوتو زتغلق إذا جوجل لذي جوباء خجبر يلو بز سبب زدما نزستوسنو بتقمي سنسلت زفترو ويستأساسرو نايتسطع حيلتات حيزو شجري فتر كم زلو يو قليتو مرجع بورد أفلوتو عين هبكانينا مخنياتو أشبار تباهيلكا برت العيلكا نابكينات زوفركا جوجلس لزخونكا كم حقاوي بوليتيكاو بارتي أفلوتو عين هبكانينا مستباهله بتغمي مزتا أساسرو نعو زقربو زتقومو لعلوت نايتستا حلف تحيزو نزي شجر زخم زفترو ايو قليتو جيتها وردا ازو جلزي بقبلي وردا كمون زون زبلون سوم بمحدار وي بن أزبا وي بزوبا زقومو محتم بزي حقاو من قدي يمنتل كم زلو أبيت تصحفتون يورر كم زلو ايو قليتو أبزي زلو كونتات دما ازي جزياو محدار زي نفدرال منقستي متتتاو كقبر زغربو زخونا يغن وقعوي حتو يلن إلو جيتا تشوردا كلل تقرأي داقم ودت أورنت نايقبا نو فلاغوت هي يالوت أتو جيتا تشوردا لزيهم يفدرال منقست يميت أبك بتن ليوت أي قبال أنا زدلي كلل تقرأي
داغماي ناب كينات كي اتو يدليتي بزدما نزن مخال ناي فدرال منغستي كله كاو زحتت كغبر يوناتي تتصبيت إلو بتلايم የፕሪቶሪያው የሰላም ስምምነት በአስማማኝ ሁኔታ በሁሉም ወገን እንዲተገበር እንዲሰራ አጽንኦት ሰጥቷል በፍላይ ድማ ውዕል ፕሪቶሪያ በዘተማመን መንገዲ በሁሉ አካል ንኸትግበር ክሰርሕ ከም ዝግብኦ አጽኒዑ አተሐሳሲቡ የፌደራል መንግስቱ ክልሉ አደጋ ላይ በሚወድቅበት ጊዜ በአሰራሩ መሰረት ጣልቃ መግባት እንደሚችል አመልክተዋል ስለዚህ ታይ ዝብል ዘሎ ጌታቸው ረዳ ካባይ ወይ ካባና ወግዓው ሕቶ አይድልንዩ በአሰራርሓ መሰረት ክልል አብ ሓደጋ አብ ዝወድቀሉ ጊዜ ፌደራል መንግስቲ ምትትታው ክገብር ከም ዝኽእል አመልኪቱ ይዝብል አሁንም በትግራይ ክልል በርካታ ሰራዊት መኖሩን ጠቁመዋል ይሁን እንጂ ችግር የፈጠሩ ያሉት በክልሉ የህግ ተቀባይነት ያጣው የህወሓት አንጃ ጋር በጥቅም የተሳሰሩ የተወሰኑ የጸጥታ ኃይሎች ኃላፊዎች ናቸው ብለዋል አብ ትግራይ አዚዩ ብዙህ ወታደራዊ ኃይሊ ወይ ሰራዊት ከም ዘሎ እንተኾነ ግን ዞም ሕጂ ሽግር ዝፈጥሩ ዘለው ኩነታት አብ ትክልል ሕጋዊ ተቀባልነት ዘይብሎም ናይ ህወሓት ጉጅለ በጥቅም ዝተኣሳሰሩ ዝተወሰኑ ሓለፍቲኦም ኢሉ ትግራይን ክልል ወደ አላስፈላጊ ትርምስና ጦርነት ለመክተት የሚሞክረው የህወሓት አንጃ ከድርጊቱ ሊቆጠብ እንደሚገባም አሳስበዋል እዚ ዜና ብዙህ ዝተደጋጋመ ትዕስተሎ ናይ ታህዋ ስለ ጻሕፍዎ ኾውን ኽእልዩ ተቃለ መጥይቁን ቀጣይ ኺት ስለ ዘሎ በሐፈሽኡ እዚ ናይ ህወሓት ጃንዳ ወይ ጉጅለ ካብቲ ዓቦ ህወሓት ዝተፈልየ ጉጅለ ማለት እዩ ነትኽልልቲ ናብ ዝገደደ ሕንፍሽፍሽን ኩናትን ንኸይትዎ ቁጠብ ይግባእ ኢሉ ድርጊቱን ለማስቆም የክልሉ ህዝብ የፌደራል መንግስትና ዓለም አቀፍ ማህበረሰብ በየበኩላቸው ሚና እንዲወጡ ጠይቀዋል ርዕሰ መስተዳድሩ ዝብል በመላኩ ገድፍ ዝበሃል ሰብ ዝተጻሕፈ ሓደ ካብቶም ጋዜጠኛታት ነዚ ሕቶታት ካብ ዘቕርቡሉ ጋዜጠኛታት ማለት እዩ ስለዚ ነዚ ዝካየድ ዘሎ ኩነታት ደው ንምባል ህዝቢ ናይቲ ክልል ፌደራላዊ መንግስቲ ከምኡውን ማሕበረሰብ ዓለም ዘዝግብኦም ዓቕሞም አበርክቶ ክገብሩ ጌታቸው ረዳ ሓቲቱ እዩ ዝብል ዜና ካልእ ምሱ ዝተኣሳሰር ዜና ባዕልና ካብ ዝተኸታተልናዮ ማለት እዩ ካብቲ ዝቐርብ ሕቶታት ነውዕል ፕሪቶሪያ ንምምላስ ተመዛበልትን ንምጥያስ ዕጡቃትን ዝገልጽ ትሕዝቶ ነይሩ ንዑ ዝምልከት እውን መግለጺ ሂቡ እዩ አቶ ጌታቸው ረዳ ክልል ትግራይ ኣብ ፖለቲካዊ ዕግርግር እያ ዘላ ተራ ሻዕብያ እንታይ እዩ ምንቅስቃስ ዕጡቃት ሓይልታት ኣብዚ እንታይ እዩ ዝብል ሓደ ሕቶ ቀሪቡ ነይሩ ሓደ ስንታዮ ኣለማዮ ዝበሃል ጋዜጠኛውን ስቕታ ፌደራል መንግስቲ ንኹነታት ትግራይ ኣጋዲድዎ ኢልካዶ ተሓስብ ዝብል ሕቶውን ኣቕሪቡሉ ነይሩ ብሓፈሻ ናብቲ ዝሓዝናዮ ብወገንና ዝሓዝናዮ መልስታት እንተደኣ መፂና ከምዛ ቀዲሙ በምሓርኛውን ፋና ኣቕሪቦሞ ጸንሑ ጌታቸው ረዳ ዝበሎ እንታይ እዩ ንሕና ንምትእትታው መንግስቲ ወይ ንጣልቃ ምእታው ናይ መንግስቲ ብወግዒ ኣይፍቀድናን እንተኾነ ግን ፌደራል መንግስቲ ብወገኑን ዘቆሞ መንግስቲ ስለ ዝኾነ ነዚ ንምድሓን ናቱ ግድነት እዩ ናቱ ሓላፍነት እዩ ኢሉ ገሊጹሎ በመሰረት ስምምዕ ፕሪቶሪያ ናይ ፌደራል ሰራዊት ኣብ ትግራይ ኣብ ገለገለ ቦታታት ከኣቱ ነይርዎ እዩ እንተኾነ ግን ካብቲ ከባቢታት እቲ ለቂቁ ስለ ዝወፀ ሓደ ካብቲ ነዚ ኩነታት እዚ ዝፈጠረ ምኽንያት ክኸውን ይኽእል እዩ ኢሉ ሕጋዊ ተቐባልነት ዘይብሉ ጉጅለ ጉባኤ ገይረኢሉ እዩ ነዚ ኩነታት እዚ ፈጢርዎ ላዕሎት ንዑ ዝድግፍዎ ላዕሎት መኮንናት ብጥቕሚ ዝተኣሳሰሩ ላዕሎት መኮንናት በመሓዝ ነዚ ኩነታት ዝፈጢርዎ እዩ ዝብል ጊዜያዊ ምምሕዳር ድማ ስርሑ ንኸይሰርሕ ተኸልኪሉ እዩ በዚ ጉጅለ ናይ ህወሓት እዚ ስርሑ ብግቡእ ከይሰርሕ እቲ ዝበሃል ናይ
ምምላስ ተመዛበልቱ ቆነ ናይ ምጥያስ እዚ DDR ዝብሎ demobilization and rehabilitation ዝብሎ እሱ ንኸይፍጸም ሕወሓት ንግዚያዊ ምምሕዳር ስርሑ ንኸይሰርሕ ኣገዲድዎ እዩ ዝብል ናብ ኩናት ከምርሕ ዝኽእል ዝኾነ ይኹን ነገር ደው ክብል ኣለዎ ናብ ኩናት ከምርሕ ዝኽእል ኣነ ስርሐይ ኩናት ንኸይህሉ እዩ ኩናት ንምትራፍ እዩ ቀዳማይ ዕላማና እዩ ባህሊ ኣቶ ጌታቸው ረዳ ኣብ ትግራይ ንግጠም ንዋጋእ ዝብል ሓይሊ ኣሎ ኢሉ ስለዚ ነዚ ሓይሊ እዚ ንደው ንምባል ናተይ ጻውዒት ንፌደራል መንግስቲ ኣየድልን እዩ ፌደራል መንግስቲ ንዘቆሞ መንግስቲ ንምድሓን ከምኡውን ነቲ ክልል ካብ ዝገደደ ዕግርግርን ኩናትን ንምድሓን ናይ ፌደራል መንግስቲ ሓላፍነት እዩ ዝብል ኣብ ትግራይ ዓብይ ዓሚ ናይ ሰራዊት እዩ ዘሎ ጸላእቲ ነዚ ክጥቀምሉ ድማ ዕድል ምዕፃዊ ይግባእ እዩ ዝብል መርየምቶም ጸላእቲ ከነጽሮም ጽቡቕ ነይሩ ምናልባት ጌታቸው ረዳ ዝበዝሐ ግዜ እናሰገአ እናፈረሐ ንሓደ ክሕጉስ እናፈተነ ንሓደ ከየኾር እናፈተነ እዩ ዝዛረብ ብዝኾነ ግን ጸላእቲ ነዚ ሓይሊ ዝኽጥቀምሉ ዕድል ንምዕፃው ክስራሕ ኣለዎ ክብል ከሎ ቶም ጸላእቲ መን እዮም ናይ ኣምሓራ ሓይሊ ወይ ንኤርትራ ዲኾም ዝብል ዘሎ ቶም ጸላእቲ ዝበሃሉ ዘለዉ መን እዮም ወይ እውን እቶም ላዕለዎት ሓለፍቲ ዝብሎም ዘሎ ኣንጻር ረብሓታት ናይ ተኽልልን ኣንጻር ግዜያዊ ምምሕዳርን ዝሰርሑ ዘለዉ መወዳእታ ድማ ኣንጻር ረብሓታት ናይ ፌደራላዊ መንግስቲ ክሰርሑ እዮም ኢሉ ዝሰግኦም እሶም ድዮም ቶም ጸላእቲ ዝብሎም ዘሎ ብንጹር ኣይቐመጠን ማለት እዩ ስለዚ ንሕና እዚ ኩነታት ይቕሬታ እዚ ኩነታት እዚ ከምዚ ስለ ዘሎ ፌደራል መንግስቲ ኸ ሓላፍነት ኣለዎ ኢልና ስለ ንሓስብ ብደረጃ ካቢነ ኮነ ብወግዒ ዘቕረብናዮ ናይ ምትእትታው ግበሩ ወይ ሓግዙና ዝብል ጻውዒት የለን ኢሉ እንተኾነ ግን ጌታቸው ረዳ ኣብ ዝጸሓፎ ናይ ትዊተር መልእኽቲ ብውልቁ ጻውዒት ገይሩ ነይሩ እዩ ዘሎ ኩነታት ጸላኢ ዝዕድም እውን ስለ ዝኾነ ኢትዮጵያ ንምሕማስ እውን ዓቕሚ ስለ ዘለዎ ሰላም ኢትዮጵያ የገድሰኒ እዩ ዝብል ሰላም ኢትዮጵያ ይሕሉ እየ ዝብል ናይ ፌደራላዊ መንግስቲ ዝግብኦ ክገብር ኣለዎ ስለዚ ብዛዕባ እዚ ንምዝርራብ ናብዚ መጽኤ ይብል ስለምንታይ ኢኻ ናብዚ መጽኢኻ ተባሂሉ ስለ ዝተሓተተ ንዑ ንምብራህ እቲ ዘሎ ኩነታት ንጸላኢ ዝዕድም ስለ ዝኾነ እዚ ጉጅለ እዚ ብጥቕሚ ተኣሳሲሩ ከስራሕና ስለ ዘይከኣለ እቲ ዝበሃል ናይ ምምላስ ተመዛበልትን ምጥያስ ዕጡቓትን ክንገብሮ ስለ ዘይከኣልና ስለዚ ፌደራል መንግስቲ ነዚ ጸላኢ ክዕድም ዝኽእል ኩነታት እዚ ሓላፍነት ክወስደሉ ነዚ ንምዝራብ ናብኡ መጽኤ ዝብል ዘሎ ክሳብ ሕጂ እውን ብገንዘብ ፌደራል ክንቀሳቐሱ ከም ዝጸንሑ ኣብ ሙሉእ ኢትዮጵያ ተዘዋዊሮም ኣታዊታት ኣብ ሙሉእ ትግራይ ማለት እዩ ተዘዋዊሮም ናቶም ዘቤታዊ ኣታዊታት ክእትዉ ከም ዘይከኣሉ እዩ ገሊጹ ስለዚ ብድጎማ ናይ ፌደራላዊ መንግስቲ እዮም ክሳብ ሕጂ ክሰርሑ ጸኒሖም ማለት እዩ ዕድሚኡ ሙሉእ ስልጣን ዝገበተ ካብ ባህሪኡ ክመሃር ኣይክእልን እዩ ወይ ካብ ክገብሮ ዝጸንሐ ሕማቕ መንገዲ ክኸይድ ለውጢ ክገብር እዩ ወይ ክእለ ኢልና ኣይንጽበን ኢና ኢሉ ውዕል ፕሪቶርያ ከይወዓለ ከይሓደረ ክፍጸም ኣለዎ ኢሉ ምናልባሽ ውዕል ፕሪቶርያ ካብ ዝፍጸም ካብ ዝፍረም ማለት እየ ካብ ሕዳር 2022 ስጋብ ሕጂ 2 ዓመት ኮይኑ ኣሎ ከይወዓለ ከይሓደረ ድማ ኢሉ ጌታቸው ረዳ ውዒሉ ሓዲሩ ህዝቢ ትዕዝብታቱ ወሲዱ ህዝቢ እቲ ኩናት ዝተበገሰሉ ምኽንያት ቁኑዕ ከም ዘይነበረ መዚኑ ኣብዚ ዘለዎ ሽግር ወዲቑ ኣሎ ስለዚ እዚ ናይ ጌታቸው ረዳ መግለጺ ህውኽ መግለጺ ይመስል ከይወዓለ ከይሓደረ ዝበሃል የለን ውዒሉ ሓዲሩ እዩ ስለዚ ግዜ ሓሊፍዎ ኣሎ እሞ ሕጂ ኣብ ተሪፉ ዘሎ ግዜ ግን ብህፁፅ ይፈጸም ተዳ ኮይኑ ካልእ ነገር እዩ ማሕተም ምሕዳግ ቤት ጽሕፈት ሴርካ ምውራር ዘይሕጋዊ እዩ ኢሉ ንሕና ኣካል ፌደራላዊ መንግስቲ ኢና ፌደራላዊ መንግስቲ ድማ ዝግብኦ ክገብር ኣለዎ ትግራይ ናበይ ገጹ እዩ ንዝብል ድማ
4 ዓመት ከቢድ ስቃይ ሓሊፉ ብኣማይት ኣሽሓት ዝቁፀር ዜጋታት ዝተቀዝፍሉ ጦርነት ዘእንገደ ጻዕራም ህዝቢ እዩ ትግራይ ስለዚ ህዝቢ ትግራይ ሰላም እዩ ዝደሊ ስራሕ እዩ ዝደሊ ሃብቲ ክፈጥር እዩ ዝደሊ ኢሉ እዚ ማለት ድማ ሕጂ ትግራይ ኣብ ኣዝዩ ኣሸጋሪ ኩነታት ኣሎ ማለት እዩ ነትሕቶ ብኻልእ ብዝተጠወየ መንገዲ እዩ መሊስዎ ናይ ፖለቲካ ምብልሻው ኩናት ክፈጥር ምክንያት ዝኾነ ወይ ኩናት ከይፍጠር ዘይሰርሐ ኢሉ ድማ ነቲ ሕወሓት ይኸሶ ማለት እዩ እቲ ኣብ ውሽጥና ዝተፈጥረ ፖለቲካዊ ምብልሻው ወይ ኩናት ክፍጠር ምክንያት ዝኾነ ጉጅለ ወይ ከዓ ኩናት ከይፍጠር ዘይሰርሐ ጉጅለ እዩ ዝብል እዚ ጉጅለ እዚ ድሕሪ ኩናት ብውዕል ፕሪቶሪያ ንዝተፈጥሩ ዕድላት ኣብ ጥቕሚ ንኸይውዕሉ ሰሪሑ ኣብ ጥቕሚ ንኸይውዕሉ ከልኪሉ እዩ ዝብል ዘሎ ስለዚ ህዝቢ ትግራይ ሰላም እዩ ዝደሊ ሰላም ስለ ዝደሊ ህዝቢ ትግራይ እዚ ህዝቢ እዚ ክሕገዝ ኣለዎ እዩ ዝብል ዘሎ ካብ ኩናት መክሰብ ንረክብ ኢና ካብ ዝብል ሕልሚ ዘይተገላገለ ብረብሓ ዝተኣሳሰረ ንህዝቢ ትግራይ ሰላም ዝኸልእ ሓይሊ እዩ እዚ ሓይሊ እዚ እዩ ዝገልጾ ምርጫ ቦርድ ዝነፀጎ ጉባኤ ብሓይሉ ዝገበረ ሽግር ዝፈጠረ ካራባታ ኣሲሩ ንዝርርብ ክመጽእ እንታይ ኢሉ ቀዳማይ ሚኒስተር ክእንግዶ ከም ዘይብሉ ክመኽሮ ወይ ክግስጾ ዝደሊ ኢሉ ስለዚ እዚ ማሕተም ዝመንዛዕና ማሕተም ስለ ዝመንዛዕኩ ስለ ዝተቆጻጸርኩ መንግስቲ ክኸውን ፍቆዱልና ኢሉ ናብ ኣዲስ ኣበባ እንድሕር መጺኡ እውን ከይገርመኩም ከምኡ ክገብሪኦም ኢሉ ንበዓል ጌታቸው ንበዓል ጻድቃን ዓለም ገብረዋህድ መንጆሪኖ ደብረጽዮን ማለት እዩ ዞም ኣደመ ዝብሎም ጉጅለ ሕጂ ግምት ማለት ግዚያዊ ምምሕዳር ትግራይ ኣደመ ከዓ ዓለም ገብረዋህድ ደብረጽዮን መንጆሪኖ ኣብዚኦም እዩ ዘሎ እቲ ምፍጣጥ ማለት እዩ ስለዚ እዚ ማሕተም መንዚዐ ቤት ጽሕፈት ሒዘ ወታደራዊ ሓይሊ እውን ኣለኒ ዝብል ዘሎ ጉጅለ ሕወሓት ገለ ክፋል ናይቲ ጉጅለ ማለት እዩ እምበር ጌታቸው እውን ናቱ ማሕተም ዝሓዙ ወታደር ዝሓዙ ቤት ጽሕፈት ዝሓዙ ካልእ ጉጅለ ኣለዎ እቲ ምፍጣጦም ዓሌታዊ መልክዕ ዘለዎ ንመስል ብራያ እንደርታ ዓጋመ ኣሽዓ ወይ ኣክሱም ሽዋ ሽረ ዓይነት ዓድዋ ኣክሱም ሽዋ يغريتا الشعا مالت أقسم شراء عدوائيو بقومون استفلي جلله سلازي نحن قام هزبي خم قربيتنا هزب تقرأي سلامنا نمنيلو أبتغباب السلام كمت كينات سب سلازبلع كينات سقطات سلازبلع إذا خباب إذا نعمتات نحمسة سوس عمت كينات زي عرف له نحن الحدوث تواجه مس قربابتو تواجه ناي ورار ناي زمتا ناي قتلت ناي عمت زوبا سلازغونه إذا زوبا زي سلام كركبيو تثبيتنا أبي أحمد دما سلام أبي إثيوبيا نمسفان سلام أبو قربابتو نمسفان كسرح كبرابر كابتو زلوو ناي ورار ناي حلمي ناي بحر وقتيو سلام كجبر እዞም ኣብ ትግራይ ዘለዎ ሓይልታት ድማ ውናት በልዎም ሳልሳይ ወያነ በልዎም ሕወሓት ንባዕሉ በልዎም ካልኦት ዝተፈላለዩ ሓይልታት ካልና ፈለጥና ዝብሉ ተዛረብቲ ድማ ንሰላም ክሰብኩን ክሰርሑን ኢና ንጽበ ማለት እዩ ክልሎም ኣኽቢሮም ሃገሮም ኣኽቢሮም ሃገራት ጎረባብቶም ድማ ኣኽቢሮም ህዝቢ ጎረባብቶም ኣኽቢሮም ቋንቋን ባህልን ታሪኽን ናይ ጎረባብቶም ህዝብታት ኣኽቢሮም ሰላም ክፈጥሩ ተጽቢትና እንድሌትና እዩ ስለዚ ጌታቸው ረዳ በቲ ኣብ ውሽጢ ትግራይ ዘሎ ምዕባለታት ሰጊኡ ንምስካላይ ርእሱ ንኣዲስ ኣበባ ከም ዝሃደመ እዩ ዝግለጽ ዘሎ ኣዲስ ኣበባ እቱ ኣብ ዝበለሉ ድማ ኣብ ሓጺር እዋን ምናልባሽ ሓደ መዓልቲ ክኸውን ይኽእል እዩ ናብ ማዕከናት ዜና ኢትዮጵያ ቀሪቡ ነዚ ለላዕላዩ ዝረኣናዮ ቃለ ምሕትት ዝመስል ቃለ ምሕትት ኣብ ምክያድ እዩ ዝርከብ ማለት እዩ
كبراتن كبرانن بخالوت معبالتات كنملسوكم إنا لايك شير مقبار أين رسع سبسكرايب قدامي كاباكم نطلبو طلب كخونيو إذا channel زي كعبيو نعبيتو خنسرحينا واناو حبريتا واناوي نسلام زصوع تسفا زهب نهزبنا زقرارب شجرات فتح فتحي ديمقراسي لمعات كمون سناي غربتنان سلامن زصوع استفلالي مدبات كالوت استفلالي مدبات ون حيزنا خنقربينا نحنا نيرترا دو كنبلينا ما انت مسلنا ما انت الاولنتنا ما انتي ناي حزبنا دحنت دو مبالنا قصاليو مسانا خونو سعابونا نقفنا ارمونا صحافلنا لايكن سبسكرايبن كن كموترو ايترسعو تشانلتي እዚ ቻነል እዚ ማለት እዩ ዕቤቱ ብኸምኡ ዝረጋገጽ ምስ ናይ ዩቲዩብ ቻነል ግድነት ምስ ሰብስክራይብን ምስ ላይክን ዝተኣሳሰር ቴክኖሎጂካዊ ናይ መባዝሒ ወይ ናይ አልጎሪዝም ባህሪ ስለ ዘለዎ ኣብ ዘለኹም ሰላምን ጥዕናን ሰላም ለህዝብታት ቀርና ኣፍሪቃ ወዳሕንኩም